ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ኣዝያ ቀላል ምሳሕ ክትከውን እያ። ብሩዝ ክንሰርሕ ኢና። ምግሉባ ማለት እዩ፣ ወይ ብናህና ኣጸዋውዓ ድማኒ ምገልበጣ ንብላ። ብኣዝዩ ቀሊል መንገዲ ጌርና ክንሰርሓ ኢና። ንምሳሕ ትኸውን ማለት እዩ። ከምኡ ድማኒ ኣብ መጨረሽታ ከዓኒ ናይ ፍሩታ ሳላጣ ክንገብር ኢና። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ኩሉ ኮመንት ትጽሕፉለይ የንብቦ እየ። ብጣዕሚ ደስ ዝብለኒ ሞራልኩም ደገፍኩም ኣይፈለየኒ ይብለኩም ደጊመ። ብምቕጻል ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ናይ ደርሆ መልሓጭ ክመትር እየ። ኣጽርየ ሓጺበ ክመትሮ ክጅምር እየ ማለት እዩ። ኣፍሪ ኣፍሪ ኣቢልና ደቂቕ ዘይኮነ፣ ከምዚ ፍሪ ዝበለ ነገር ጌርና ክንመትሮ ንኽእል ኢና፣ ወይ ከዓ ከም ዝደለኽኖ ዓይነት ጌርክን ክትመትርኦ ትኽእላ ማለት እዩ። እዚ እንተ ደኣ ስጋ ደርሆ ደይደለኽን ብናይ ስጋ ናይ በጊዕ ወይ ናይ ከፍቲ ክትጥቀማ ትኽእላ ኢኽን። ኣነ ግን ንሎሚ ብናይ ደርሆ ስጋ ገይረ ኣለኹ ማለት እየ። ከምዚ ዝበልኩን እቲ ኣማታትራ ከም ናትክን ምርጫ ይኸውን። ወይ ድማኒ እንተ ደኣ ኣዕጽምቲ ዘለዎ ድማኒ ክትጥቀማ ትኽእላ ማለት እዩ። ወይ ናይ ደርሆ ኣዕጽምቲ ድዩ ወይ ናይ በጊዕ ናይ ዝደለኽኖ ማለት እዩ። እዚኣ ግን ኣዝያ ቀላል ከምዚ ብደገ ጸኒሕካ ተሃዊኽካ ክትገብሮ ከለኻ ማለት እዩ። ነቲ ናይ ደርሆ መልሓጭ እምበኣረይ ከምዚ ገይረ ማእከላይ ገይረ ምስ መተርኮ ኣብ ሓደ ባዴላ ክገብሮ እየ ንክቕሎ ማለት እዩ። ነቲ ስጋ ደርሆ ኣብ ሓዊ ምስ ሰኽተትኮ እምበኣረይ ሕጂ ቀጺለ ሽጉርቲ ክመትር እየ። ነዚ ሽጉርቲ ዝተጠቀምኩሉ እምበኣረይ ፍርቂ ማለት እዩ። ናይዚኣ ዓቐን እንተ ደኣ ሙሉእ ደሊኽን እውን ክትገብርኦ ትኽእላ ኢኽን፣ ግን ፍርቂ እኹል እዩ። ንዕኡ ዕሬ ደቕቕ ዝበለ ዘይኮነ ቁሩብ ኣፍሪ ኣቢለ ክመትሮ እየ። ቀጺለ እምበኣረይ እቲያ ባዴላ ናይ ስጋ ደርሆ ትቕለወላ ደላ ድማኒ ሕጂ ዘይቲ ገይረሉ ኣለኹ። ንዕኡ ከምዚ እንዳገበርና እንዳሕበርና ከይሕዘና እንዳረኣና ማለት እዩ። ቁሩብ ማዩ ክሳብ ንቕጽ ዝብል እየ ዘይቲ ደይገበርኩሉ ጸኒሐ። ቀጺለ ሕጂ እውን ነታ ባርበሮኒ ኣቐዲመ ቀሪበያ ዝጸናሕኩ ንዓኣ ክመትራ እየ። ንዑ እውን ኣፍሪ ኣፍሪ ኣቢለ ቁሩብተይ ማለት እዩ። ደቂቕ ደይኮነ ገይረ ክመትሮ እየ። እቲ ባርበሮኒ ዝደለናዮ ዓይነት ሕብሪ ክንጥቀም ንኽእል ኢና። ኣነ ብጫ ስለ ዝጸንሐኒ ማለት እየ እሱ ተጠቂመ ኣለኹ። ከምዚ ኢሉ እምበኣረይ እቲ ስጋ ማዩ ንቕጽ ኢሉ ምስ ወድአ ሕጂ እቲ ሽጉርቲ ክገብሮ እየ። ነቲ ሽጉርትን ባርበሮንን ማለት እዩ። ነቲ ሽጉርትን ነቲ ባርበሮንን ድማኒ ምስኡ ክንሓዋውሶ ኢና ማለት እዩ። እቲ ሽጉርቲ ብላዕሊ ደእተናሉ ዕርዩ ሙት ክብል ስለ ዘይደለናዮ ማለት እዩ። ከምዚ ጌርና እምበኣረይ ሕጂ ምስ ሓዋወስናዮ ቅመማት ከነእቱ ኢና። ኣብዚ ብዙሕ ዓይነት ቅመም ኣይተጠቀምኩን። ፓፕሪካ ተጠቂመ ኣለኹ። እዚ ናይ ባርበሮኒ ቀይሕ ማለት እዩ። መሪር ኣይኮነን። ኣሕዋት ሓቲትክና ነርክን፣ እዚ መሪር ኣይኮነን፣ ቆልዑ ክበልዑ ክእሉ እዮም። ከምኡ ድማ ጻዕዳ ሽጉርቲ ገይረሉ ኣለኹ፣ ፓውደር ማለት እዩ፣ በርበረ ጸሊም፣ ከምኡ ድማ ጨው ማለት እዩ። ኣብዚ ሕጂ ድሌትክን ዓይነት ቅመም ክትገብራ ትኽእላ ኢኽን። ካሙን ተደሊኽን፣ ዝደለኽንኦ ወይ ካልእ ትፈትዎ ዓይነት ቅመማት ተለክን ማለት እዩ። ኣነ ግን ንሎሚ በዚአን ኣርባዕተ ዝገበርኩን ብአን ገይረ ክገብሮ እየ ማለት እዩ። ከምዚ ገይረ እምበኣረይ ነቲ ቅመማት ናብ ኩሉ ምስ ሓዋወስኮ ንጣዕሚ ንክወስድ ማለት እዩ። ሕጂ ቀጺለ ኮሚደረ ክገብረሉ እየ። እዚ ሓፊስ ኮሚደረ ማለት እዩ። እዚ ቶሜቶ ሳስ ክገብረሉ እየ። እንተ ደኣ ቶሜቶ ሳስ ክትረኽባ ዘይትኽእላ ኮንክን ኮሚደረ፣ ክልተ ኮሚደረ ጢሒንክን ከምኡ ድማ ሓንቲ ማንካ ሳልሳ ክትጥቀማ ትኽእላ ኢኽን፣ ሕፍስ ክብለልክን ማለት እዩ። ከምዚ ገይረ እምበኣረይ እቲ ኮሚደረ ምስ ገበርኩሉ ቁሩብ ውሒዱ ኮይኑ ስለ ዝተሰምዓኒ ንእሽተይ ወሲኸሉ ኣለኹ። ቀጺለ ማይ ገይረ እዚ ሕጂ ከዲነ ክበስል ክገድፎ እየ ማለት እዩ። ኣብ ህድእ ዝበለ ሓዊ ማዩ ዕርዩ ክውድእ ኣይንደልየና ጥራሕ እቲ ስጋ ናይ እንተኣሽሙ ናይ ደርሆ ቁሩብ ብስል ክብል ማለት እዩ። እዚኣ ሕጂ ኸዲነ ኣብቲ ሓደ ሓዊ ኣሕሊፈያ ኣለኹ። ኣብዚ ካልኣይ ድማኒ ድስቲ ሰኽቲተ ኣለኹ። እዚ ነቲ ሩዝ ዝኾነና ማለት እዩ። ነቲ ድስቲ ዘይቲ ምስ ገበርኩሉ ጻዕዳ ሽጉርቲ ገይረሉ ኣለኹ። ኣብዚ እቲ ጻዕዳ ሽጉርቲ ስለ ዝሓርር ኣብ ዘይቲ ስለ ዝገበርናዮ ኢድና ክንፈሊ የብልናን፣ ክነሕብሮ ኣለና እንዳጸናሕና ከይሓረና ማለት እዩ። ቀጺለ እምበኣር እዚ ዕፉን ካሮት ደለዎ እዚ ናይ ኣብ ዝሑላ ናይ በረድ ዝሽየጥ ማለት እዩ ኣሕምልቲ ገይረሉ ኣለኹ። እዚ ከዓኒ ሩዝ ሓጺበ ደዳለኹ ማለት እዩ። ሰለስተ ኩባያ ሩዝ ተጠቂሙ ኣለኹ። ንዕኡ ብሓንሳብ ሓዋዊሰ ሓንሳብ ብዙሕ ኣይቆልዎን እየ፣ ምኽንያቱ እቲ ሩዝ ሓድሽ ዓይነት ስለ ዝነበረ ክሰባበር ምስ ረኣኹ ቀልጢፈ ማይ ገይረሉ ኣለኹ ማለት እዩ። ወላ ኣብ ላዕሊ ማይ ክትገብርኦ ትኽእላ ኢኽን። ነተን ሰለስተ ኩባያ ሩዝ ዝተጠቀምኩለን እምበኣረይ ኣርባዕተ ኩባያ ማይ ውዑይ ክገብረሉ እየ። እዚ ናይ ኣሜሪካ መዕቀኒ ብኡ ገይረ ዓቂነዮ። ሕጂ ማይ ኣውሒደሉ ዘለኹ ዳሕራይ ከብስሎ ስለ ዝኾንኩ ተመሊሰ ማለት እየ። ቀጺለ ነዚ ቅመማት ዘእተኹሉ እዚ ናይ ማጂ ናይ ኣሕምልቲ ማለት እዩ። ከምኡ ድማ በርበረ ጸሊም። ጨው ኣይንጥቀምና፣ ምኽንያቱ እቲ ማጂ ናይ ኣሕምልቲ እኹል ጨው ስለ ዘለዎ። ከምዚ ገይረ እምበኣረይ እቲ ብጸግዒ ጸግዒ ዝኸደ ናብኡ ክንገብሮ ኢና ክበስል ማለት እዩ። ሕጂ እዚኣ ኸዲነ ክሳብ ትበስል ክገድፋ እየ። ዕርዩ ኣይበስልን እዩ፣ ምኽንያቱ እኹል ማይ ስለ ዘይብሉ። ከምዚ ኢሉ ሓንሳብ ፍልሕ ምስ በለ ከነትሕቶ ኢና። ቀስ ኢሉ ክብል ማለት እዩ፣ ማይ ክውድእ። እቲ ማይ እኹል ኣይኮነን፣ ምኽንያቱ ሰለስተ ኩባያ ተጠቂመ ኣለኹ ሩዝ ማለት እዩ። እቲ ማይ ከዓ ኣርባዕተ ኩባያ እዩ። ዕርዩ ኣይበሰልን እዩ። ሕጂ እምበኣረይ ኣብ ካልእ ድስቲ ዓቐን ናይታ ድስቲ ርኤ ፓርችመንት ፔፐር ገይረላ ኣለኹ ብታሕቲ። ሕጂ ቀጺለ እዚኣ እቲያ ናይ ደርሆ ክንደብሰልና እያ ማለት እዩ። መጀመርታ ንዓኣ ኣብቲ ድስቲ ክገብራ እየ መጀመርታ። እቲ ፓርችመንት ፔፐር ገይረሉ ዘለኹ ዳሕራይ ክንግልብጦ ከለና ክሕግዘና እዩ። እዚ እቲ ናይ ደርሆ ዝሰራሕናዮ እምበኣረይ ከምዚ ትሪኦ ዘለኽን ዕርዩ ኣይነቐፀን፣ ማይ ኣለዎ። ኣብ ታሕቲ ኣብ ኩሉ ከምዚ ጌርና ክንዝርግሖ ኢና። እዚ ማይ ድማኒ ነቲ እቲ ሩዝ ኣብ ልዕሊኡ ስለ ንገብሮ ንዕኡ ከብስለልና እዩ። ከምዚ ጌርና እምበኣረይ ኩላ እቲያ ናይ ደርሆ ደዳለናያ እዚኣ ኩላ ክንግልብጣ ኢና ኣብታ ድስቲ። ቀጺልና ከዓኒ ሕጂ ነታ ሩዝ ማለት እዩ። ከምቲ ኣቐዲመ ዝበልኩን እቲ ሩዝ ኣይበስልን እዩ፣ እኹል ማይ ስለ ዘይብሉ። ከምዚ ኣብዚ ትሪኦ ዘለኽን ትርር ዝበለ ዓይነት እዩ ዘሎ። እዚ ሩዝ ተጠቂመሉ ዘለኹ በስመቲ እዩ፣ ናይ ሮያል ዝብል ዓይነት ማለት እዩ። ቅድሚ ሕጂ እኳ ኣምፅኤ ኣይፈልጥን እንዴ፣ ሕጂ መጀመርታ ግዜ ኣምፅኤዮ። መጀመርታ ኣፍሪሕኒ ነይሩ፣ ክሰባበር ርእዮ ፈሪሐ ነይረ። ዳሕራይ ግን ተረእኾ ደሓን ይመስል ኣሎ። ቀጺልና እምበኣረይ ከምዚ ትሪኣኒ ዘለኽን እቲ ሩዝ ኣብቲ ልዕሊ ናይቲ ጸብሒ ወይ ስጎ ዝሰራሕናዮ ናይ ስልሲ ዝሰራሕናዮ ናይ ስጋ ደርሆ ኣብ ልዕሊኡ ገይረ ኣለኹ። መጀመርታ ብፋርኬታ ጌርና ክንብትኖ ኢና ነቲ ሩዝ ማለት እዩ። ዳሕራይ ማንካ እንዳገበርና ጽብሕ ዝበለ ማንካ ተተጠቀምና ዝበለጸ ማለት እዩ። ኩሉ ምስ ገበርናዮ ከዓኒ ቀስ ጌርና ቁሩብ ጽቕጥ ጽቕጥ ከነብሎ ኢና። ሕጂ እዚኣ ከዲና ኣብ ትሑት ሓዊ ክንገድፋ ኢና ማለት እዩ። ቀስ ኢላ በቲ ናይታ ደርሆ ማይ ብኡ ክበስል እዩ እቲ ሩዝ፣ በቲ ሃፋ ማለት እዩ። እሳ እንዳበሰለትልና ከላ ከዓኒ ሕጂ ብጎኒ ሾሮባ ክንሰርሕ ኢና። ሻርባ ወይ ሾሮባ ማለት እዩ። ንዕኡ ሽጉርቲ ከድልየና እዩ። ፍርቂ ሽጉርቲ ተጠቂመ ኣለኹ። ከምኡ ድማኒ ድንሽ ማለት እዩ። ኣነ ሰለስተ ንእስ ንእስ ዝበላ ማእኸሎት ዓቐን ዘለዎን ማለት እዩ፣ ድንሽ ተጠቂመ ኣለኹ። ኣብዚ ሕጂ እንተ ደኣ ደሊኽን ካሮት ክትገብራሉ ትኽእላ ኢኽን። ነቲ ሽጉርቲ እምበኣረይ ኣብ ሓዊ ምስ ሰኽተትኮ ነቲ ድንሽ ከዓ ሕጂ ክሓፅቦ እየ። ሓፂበ ኣብኡ ኣብቲ ድስቲ ምስቲ ሽጉርቲ ቁሩብ ክቕሎ ክገድፎ እየ ማለት እዩ። ኩሉ ግዜ እዚ ሾርባ ክንገብር ከለና ብሕልፊ ናይ ኣሕምልቲ እንተ ደኣ ኮይኑ እቲ ኣሕምልትና ቁሩብ ሓዊ ህርም እንተ ደኣ ኣቢልዎ ቁሩብ ዘይቲ ጌርና እንተ ደኣ ቅልው ቅልው ኣቢልናዮ ፍልይ ዝበለ ጣዕሚ ኣለዎ ካብቲ ማይ ማይ ዝጥዕመካ ማለት እዩ። ከምዚ ትሪኣ እንደለኽን እምበኣረይ ነቲ ሽጉርትን ድንሽን የቐልዎ ኣለኹ ቁሩብ ዘይቲ ገይረ ማለት እዩ። ዘይቲ ከነብዝሓሉ የብልናን፣ ምኽንያቱ ሾርባ ስለ ዝኾነ ማለት እዩ። ምስ ቀለኽዎ እምበኣረይ ሕጂ ማይ ክገብረሉ እየ። እኹል ዝበልናዮ ማይ ጌርና፣ ማይ ውዕየ ተጠቂመ ዘለኹ። ነቲ ድንሽ ክበስል ክንገድፎ ኢና ማለት እዩ። ንዕኡ ቅመማት ድማኒ ማጂ ክገብረሉ እየ ናይ ኣታኽልቲ፣ ከምኡ ድማ በርበረ ጸሊም ማለት እዩ። ነዚ ብሓንሳብ ሓዋዊሰ እምበኣር ሕጂ ክበስል እቲ ድንሽ ከዲና ሓንሳብ ክንገድፎ ኢና። ከምዚ ከዓኒ እቲ ድንሽ ምስ በሰለልና እምበኣረይ ሕጂ ከም ትሪኦ ዘለኽን እቲ ድንሽ በሲሉ ኣሎ። ሕጂ እቲ ካልእ ዝተረፈ እዚ ብሮኮሊ ማለት እዩ። እዚ ኣብ መጨረሽታ ኢና ነእትዎ፣ ምኽንያቱ ስለ ዘይጸንሕ ቀልጢፉ ስለ ዝበስል ማለት እዩ። ንዕኡ ኣጽሪና ሓጺብና ኣብኡ ክንገብሮ ኢና ማለት እዩ። ከምዚ ጌርና ከዓ ቁሩብ ጽቕጥ ጽቕጥ ኣቢልና በቲ ማይ ከም ተሸፈነ ምስ ኣረጋገጽና ንዕኡ ከዲና ክበስል ክንገድፎ ኢና። ከምቲ ዝበልኩኽን ኣቐዲመ ብዙሕ ግዜ ኣይወስደሉን እዩ፣ ቀልጢፉ እዩ ዝበስል ከምዚ ትሪኦ ዘለኽን ማለት እዩ። ሕጂ ክጥሕኖ እንዴ ቅድሚ ምጥሓነይ ግን ኣብ መጨረሽታ ንመሸለሚ ድኾነኒ ወይ ብላዕሊ ኮፍ ኮፍ ንኸብለሉ ካብዚ ክወስድ እየ፣ ካልእ ዕለይ ከይጠዓምኩ ከለኹ ማለት እዩ። እዚአን ብጎኒ ኣጽኒሐ ድማ እቲ ዝተረፈ ናይዛ ናይ ኢድ መጥሓኒት ማለት እዩ፣ ናይ ሾርባ ብኡ ገይረ ኩሉ ከጥሕኖ እየ። ከምዚ መጥሓኒ እንተ ደኣ ደይብልና ድማ እዚ ናይ ሱብ መጥሓኒ ማለት እዩ፣ ወይ ናይ ሾርባ መጥሓኒ ኣብዚ ዓሲር ንገብረሉ፣ ጁስ ንጥሕነሉ ማለት እዩ። ኣብኡ ቀስ ጌርና ክንጥሕኖ ንኽእል ኢና። ብሕልፊ እንተ ደኣ ጥርሙዝ ኮይኑ እቲ መጥሓኒና ወላ ውዕዩ ከሎ ክንገብሮ ንኽእል ኢና። እንተ ደኣ ከምዚ ጎማ ነገር ወይ ማይካ ነገር እንተ ደኣ ኮይኑ ግን ቁሩብ ህድእ ኣቢልና እታ ኣብ ልዕሊኣ ደላ መኽደን ከዓኒ ክንከፍታ ኣለና፣ ምኽንያቱ ንፋስ ክኣትዎ ማለት እዩ። ከምዚ እምበኣረይ እታ ሾርባና ቁሩብ ፍልሕ ምስ በለት ኣጥፊእናያ ኣለና። እዚኣ ሩዝና ከዓኒ ከምዚኣ ትሪኣ ዘለኽን በሲላ ኣላ ማለት እያ። ብዙሕ ኣይወስደሉን እዩ፣ 20 ደቂቕ ገለ ኣቢሉ ማለት እዩ። ክግልብጣ እየ። ምስ ገልበጥኳ ከዓ ከምዛ ትሪኣ ዘለኽን ኩላ ተተሓሒዛ ወፂኣ ኣላ ማለት እዩ። እዚ መግሉባ ዝበሃል ናይ ሚድል ኢስት ብጣዕሚ ፍሉጥ መግብታት ናቶም እዩ። ንሕና ከዓ ኣብዚ ገዛ መገልበጣ ኢልና ንፅውዓ። ከምዚ ከዓኒ እዚኣ ትሪኣ ኣለኽን ጽቡቕ ወፂኣ ኣላ ማለት እዩ። ወላ ተተበተነ እውን ወላ ሓንቲ ጸገም የብሉን። ከምዚ ንክትሪኦ ደስ ይብለካ ማለት እዩ። እዚ ከዓ እቲ ሾርባ ድገበርናዮ፣ እዚኣ ከዓ ሳላጣ ማለት እዩ። እቲ ሾርባ ድገበርናዮ ከዓኒ እቲ ብላዕሊ ገይረዮ ዘለኹ፣ እቲ ኣቐዲመ ኣጽኒሐዮ በሲሉ ደውፀኽዎ ብሮኮሊ ማለት እዩ። ብላዕሊ ኮፍ ኮፍ ኣቢለሉ ከም መሸለሚ። ከምዚ ትሪኦ ዘለኽን ከዓኒ እዚ ነዚኣ ትመስል ማለት እዩ። እቲ መግሉባ ከምቲ ኣቐዲመ ዝበልኩን እንተደሊኽን ብዕጽምቲ ክትገብርኦ ትኽእላ ኢኽን። እዚኣ ግን ብደገ ኔርካ ህውኽ ኢልካ መጺኻ ቅልጥፍ ኢልካ ትገብሮ ፍልይ ዝበለ ነገር ማለት እዩ። ናይ ህውኻት እያ እዚኣ። ጣዕማ እውን ኣዝያ ጥዕምቲ ነይራ። ምሳሕና ነዚኣ ትመስል ነይራ ማለት እዩ። ሕጂ እምበኣለይ ናይ ፍሩታ ሰላጣ ገብሬ፣ እዚ ከምዚ ተሃኪካ ወይ ተሃዊኽካ ወይ ድማኒ እንተ ደኣ ኬክ፣ ብሽኮቲ ምብላዕ ኣሰልቺካ ትገብሮ ማለት እዩ። ከምዚ ከዓኒ ንዓኻ እውን ቅያሮ ኾነካ ማለት እዩ። ካብቲ ኬክ፣ ካብቲ ብሽኮቲ እዚ ዝያዳ ጥቕምታት ስለ ዘለዎ ፍሩት ክትበልዕ ከለኻ ይበልጽ ማለት እዩ። ከምዚ ጌርካ ከዓኒ ኩሉ ሕውስውስ ኣቢልካ ክትገብሮ ከለኻ ከዓ ወላ ንዓይንኻ ድዩ ወላ ደስ ዝብለካ ማለት እዩ፣ ሰሓቢ። ንሎሚ ተጠቂመሉ ዘለኹ ኣራንሺ ተጠቂመ ኣለኹ፣ መንደሪኒ፣ ኣፕል ተጠቂመ ኣለኹ፣ በናና፣ ኣናናስ፣ ስትሮበሪ፣ ብሉቤሪ፣ ኣብ ገዛ ዝነበረ ማለት እዩ። እቲ ኣናናስ እኳኒ ፍሬሽ ኣይነበረን፣ ናይ ታኒካ ዝነበረን ማለት እዩ። እሱ እየ ተጠቂመ። ፍሬሽ እንተ ደኣ ረኺብክን ከዓ ዝበለጸ ማለት እዩ። ቀጺልና እምበኣር እቲ ኣመታትራ ከዓኒ ከም ዝደለናዮ ኣድቃ ኣቢልና ድዩ ወላ ፍሩይ ድዩ ወላ ማእከላይ ከም ዝደለናዮ ንገብሮ ማለት እዩ። መጀመርታ ኩሉ ግዜ ብበናና ተተጠቀምና ኣብ ምምታር ማለት እዩ፣ በናና ስለ ዝጽልም ብታሕቲ ተገበርናዮ ዝበለጸ ማለት እዩ። ኣብዚ ኣነ ረሲዐዮ ኣለኹ። ግን መጀመርታ እሱ ብታሕቲ በናና ተጌርናዮ፣ ዳሕራይ እቲ ካልእ ዝተረፈ ክንገብር ከለና እቲ በናና ቀልጢፉ ኣይበላሸዎን ማለት እዩ። ነቲ ኣናናስ ምስ መተርኮ እምበኣረይ ቀጺለ መንደሪኒ ክመትር ጀሚረ። ዳሕራይ በናና ከም ዘሎ ትዝ ምስ በለኒ ምስ ዘከርኮ እምበኣረይ ንዕኡ ክመትሮ ጀሚረ ኣለኹ። ንዕኡ ምስ ገበርኩ ከዓ ናብቲ ኣናናስ፣ ይቕሬታ፣ ናብቲ መንደሪኒ ተመሊሰ። ከምኡ ድማኒ ኣፕል ይገብር ኣለኹ። እቲ ኣመታትራ ማእከላይ ገይረ እየ ዝመትሮ ዘለኹ። ብሕልፊ ቆልዑት እንተ ደኣ ኣለውኹም ድማ ኣድቃቕ ኣቢልክን እንተጌርክንኦ ጽቡቕ ማለት እዩ። ወላ ንኽበልዕዎ ብዙሕ ኣይሽገሩን ማለት እዩ። እዚ ኣብ መቐመጢ ናይ ኣብ ፍሪጅ ዝኣቱ ከምዚ ኮንቴነራት ጌርክን ኣብ ፍሪጅ ክትገብርኦ ትኽእላ ኢኽን። ኣብ ዝደለኽንኦ እዋን ካብኡ ክትህብኦም ትኽእላ ኢኽን። ምኽንያቱ ኣይበላሾን እዩ፣ ክሳብ 3 4 መዓልቲ ሓንቲ ከይኮነ ስለ ዝጸንሕ። ከምዚ ገይረ እምበኣረይ እቲ ፍሩታ ምስ መተርኮ ኣብ ስትሮበሪ በጺሐ ኣለኹ። ንዑ እውን ከምኡ ገይረ መቲረዮ ኣለኹ። ሕጂ እቲ ብሉቤሪ ከዓ ኣብኡ ከሎ ምምታር ስለ ዘየድልዮ ማለት እዩ። እዚኣ ወዲኤ ኣለኹ። ሕጂ ኣብ መጨረሽታ ዘለክን ዓሲር፣ ወላ ናይ ኣራንሺ ጾሚቕክን ድዩ ወላ ደለክን ዓሲር ማለት እዩ። ኣነ ናይ ኣናናስ ተጠቂመ ኣለኹ። ክንገብረሉ ኢና፣ ምኽንያቱ ከይጽልመና ማይ ክህልዎ ከዓ ስለ ዘለዎ ማለት፣ ከምዚ ፈሳሲ ነገር ክህልዎ ስለ ዘለዎ እሱ ምስ ገበርኩሉ እምበኣረይ ኩለን ምስ ሓዋወስኩን ሕጂ ኣብ መቐረቢ ይገብሮ ኣለኹ። ከምቲ ዝበልኩን እዚ ኣብ ኮንቴነር ገይረ ኣቐሚጠ ኣለኹ። ምስኣ ከዓ ብጎኒ ሻሂ ማለት እዩ። እዚ ድሕሪ ምሳሕ ማለት እዩ። ከምዚኣ ጌርና ከዓኒ ሻሂና ንቐድሕ ኣለና። ሻሂ ፈሊሑ ማለት እዩ። ከምዚ ኣብ መጨረሻ ከምዚ ትሪኦ ዘለኽን እቲ ፍሩታ ኣብ ንኣሽቱ ከምዚ ቢኬሪ መሳሊ ገለ ጌርና ወላ እንዳረኣኻዮ እቲ ጥርሙዝ ከምዚ ጥርሙዝ ነገር ተኾይኑ ክትሪኦ ትኽእል ማለት እዩ። ከምዚ ከዓ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ድመፀክን ንኹላትክን ኣብ ዘለኽንኦ ሰሰናዩ።